ባይቶ ዞባ ማእከል ትማሊ ኣብ ዘቃንዖ ስሩዕ ኣኼብኡ ንዝተሰላሰለ ንጥፈታትን ዘጋጠመ ብድሆታትን ብምግምጋም፣ ተሳትፎ ህዝቢ ኣብ ልምዓታዊ መደባት ክዓቢ ኣዘኻኺሩ። ነዚ ኣመልኪቱ ብርሃነ ዓንደ መስቀል ዘዳለዎ ጸብጻብ ይስዕብ። ባይቶ ዞባ ማእከል ዝላ ናብ ርሁው መጻኢ ኣብ ትሕቲ ዝብል ቴማ ብ19 ለካቲት መበል 15 ስሩዕ ኣኼብኡ ኣቃኒዑ። ኣቦ ወንበር ባይቶ ኣቶ ኣብርሃም ሰመረ ንተራ ህዝቢ ኣብ ልምዓታዊ መደባት፣ ዝተመሓየሸ ሕግታት ምሕደራ መሬትን ትግባሪኡን፣ ተጀሚሩ ዘሎ መጽናዕቲ ጉዳይ ኣካራይን ተኻራይን፣ ምቅራሕ ኣገልግሎት ማይ፣ ምርግጋጽ ቀረብ ጸዓትን ካልኦትን ዝምልከት መብርሂ ሂቡ። ጸሓፊ ባይቶ መምህር ኢዮብ ሓድጉ ኣብ ዘቕረቦ ጸብጻብ ድማ፣ ኣታዊታት ዞባ ንምዕባይ፣ ግብሪ፣ ቀረጽን ክፍሊት ኣገልግሎታት ብግቡእ ምእካብ፣ ትግባረ ኣዋጅ መሬት ኣብ ኩለን ንኡሳን ዞባታት ምግራብ፣ ምምሕያሽ ምሕደራ ኣገልግሎት ማይን ምጽጋን ዝተበላሸወ ጽርግያታትን ኣብ ዓመተ 2015 ካብ ዝተሰላሰሉ ዓበይቲ መደባት ምዃኖም ዘርዚሩ። ብዘካዚ፣ ንኣገልግሎት ህዝባዊ መጓዓዝያ፣ ኣብ መስርሕ ምምሃርን ምስትምሃርን ዘለዉ ብድሆታትን ንምፍትሖም ዝተኻየደ ጻዕርን፣ ኣገልግሎታት ጥዕና ኣብ ከተማን ገጠርን፣ ጽሬት ከተማ፣ ብጨንፈር ሚኒስትሪ ዕዮን ሰብኣዊ ድሕነትን ዝተዓሙ ስራሓት፣ ከምኡ እውን ንጥፈታት ስፖርት ንምሕያል ዝሳለጡ ዘለዉ መደባት ዝምልከት መብርሂ ኣቕሪቡ። ኣባላት ባይቶ ድሕሪ ዘካየድዎ ምይይጥ፣ መስርሕ ምእካብ ግብርን ቀረጽን ክምዕብል፣ ኣግራብ ንምዕቃብ ድማ ቀረብ ንዘቤታዊ ኣገልግሎት ዝውዕል ጸዓት ቀጻልነቱ ክውሕስ ኣዘኻኺሮም። ኣመሓዳሪ ዞባ ማእከል ሜጀር ጀኔራል ሮሞዳን ዑስማን ኣወልያይ ኣብ መዛዘሚ እቲ ኣኼባ ኣብ ዘስምዖ መደረ፣ ተሳትፎ ህዝቢ ኣብ ኩሉ ዝሰላሰል ዘሎ ልምዓታዊ መደባት ክዓቢ ብምዝኽኻር፣ ኣብ ዝተፈላለየ ማሕበራዊ ኣገልግሎታት ዘጋጥሙ ዘለዉ ብድሆታት ንምፍታሕ ምምሕዳር ብዝለዓለ ይሰርሕ ከም ዘሎ ገሊጹ። ኮሚቴ መሰላት ቆልዑ ንኡስ ዞባ ከረን ተሰላስሎ ዘላ ብቐንዱ ኣብ ጎስጓስ ዘተኮረ ንጥፈታት ዘተባብዕ ውጽኢት ይርከቦ ከም ዘሎ ተሓቢሩ። ምስ ኣመሓደርቲ ከባብን ወከልቲ ጨናፍር ሚኒስትሪታትን ኣብ ዝተገብረ ርክብ፣ እታ ኮሚቴ ቆልዑ ብግቡእ ክዓብዩን ክናበዩን፣ ካብ ዘይእሩም ኣካይዳ ክእለዩ፣ ከምኡውን ንምዕባለኦም መጻኢኦምን ዘውሕስ ኣተኣላልያ ንምድንፋዕ ሓያሎ ስራሓት ከም ዝዓመመት በሪሁ። ጸሓፊ ናይታ ኮሚቴ ኣቶ ፍስሃየ ኣርኣያ፣ ብኩለንትንኡ ብቑዕ መንእሰይ ንምህናጽ እታ ኮሚቴ ጎስጓስ ተካይድ እኳ እንተላ፣ ሕብረተሰብ ብወገኑ ንደቁ ካብ ህጻንነቶም ብግቡእ ክኹስኩሶምን ዘርእይዎ ናይ ለውጢ ባህሪ ብግቡእ ክከታተሎን ተላብዩ። ኣብ መወዳእታ፣ ማሕበራዊ ጸገማት ንዘለዎም ቆልዑ እኹል ሓገዝ ክግበር፣ ትምህርቲ ናይ ዘቋረጹ ቆልዑ ጉዳይ ምክትታል ክግበረሉ፣ ንምግትኡ ጎስጓሳት ክሕይልን ዝብሉ ርእይቶታት ብተሳተፍቲ ቀሪቦም። ኮሚቴ መሰላት ቆልዑ ንኡስ ዞባ ከረን ካብ ሚኒስትሪ ዕዮን ሰብኣዊ ድሕነትን፣ ፖሊስ፣ ሚኒስትሪታት ጥዕናን ትምህርትን፣ ሃማደኤ፣ ሃማማተእን ህግደፍን ምምሕዳር ንኡስ ዞባ ከረንን ኣብ 2015 ዝቖመት እያ። ልዕሊ 400 ኣባላት ሃማደኤ ዞባ ማእከል ብዝትካእ ደም ዘይትትካእ ህይወት ንምድሓን ብ17ን 19ን ለካቲት ደም ለጊሰን። ነቲ ልግሲ ዕላማታት ባንክ ደም ተገንዚበን ብወለንተአን ከም ዘካየድኦ ዝሓበራ እተን ኣባላት፣ ንምዕዋት እቲ መደብ ከም ወትሩ ብንቕሓት ከም ዝሳተፋ ኣረጋጊጸን። ንልግሲ ደም ብዝምልከት ደሓን ዝኾነ ንቕሓት ይሰርጽ ከም ዘሎ ዝሓበረ ኣብ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ ፍስሃየ ነጋሽ፣ ማሕበር ወለንታውያን ለገስቲ ደም ኣብዚ መዳይ እዚ ንዘካይዶ ዘሎ ጻዕሪ ሞጒሱ። ንተሽከርከርቲ ኣጸጋሚ ኮይኑ ዝጸንሐ ጽርግያ ካብ ደብሪ ዓዲ ሓንስ ናብ ደቂ ሸሓይ ንኡስ ዞባ ሎጎ ዓንሰባ ዝኣቱ 16 ኪሎ ሜተር ናይ ሓመድ ጽርግያ ብምውሃድ ነበርቲ ምምሕዳራት ከባቢ ደብሪ ዓዲ ሓንስ፣ መቐርካን ደቂ ሸሓይን ብወፈራ ተጸጊኑ። ኣመሓዳሪ ምምሕዳር ከባቢ ደቂ ሸሓይ ኣቶ ኣቶብርሃን ሰጊድ ንኤሪና ኣብ ዝሃቦ ሓበሬታ፣ እቲ መስመር ዓቐብን ቁልቁልን ዝበዝሖ ብምዃኑ፣ ዝናብ ብቐሊሉ ስለ ዝብሕጎግ፣ ተጠቀምቲ ዝኾና ዓድታት ተወዲበን ክጽግንኦ ምጽንሐን ብምዝካር፣ እዚ ናይ ሕጂ ዝተኻየደ ማእቶት መቐጸልትኡ ምዃኑ ገሊጹ። ውዳበ ህዝቢ ብምሕያል ዝተበላሸወ ዛላታትን ከትርታትን ምፍዋስ፣ ከምኡውን ካብ ደቂ ሸሓይ ናብ ዓዲ ንኣምን ዝኣቱ ጽርግያ ቀጽሪ ዕዳጋ ምጽጋን ተታሒዞም ካብ ዘለዉ መደባት ምዃኖም ጠቒሱ፣ ብፍላይ ኣብ ምጽጋን ጽርግያታት ዝግበር ዘሎ ጻዕሪ ንኽዕወት ዝምልከቶም ኣካላት ናይ ማሽነሪ ሓገዝ ክገብሩሉ ኣተሓሳሲቡ። እቲ መስመር ኣብ ዕለታዊ መነባብሮኦም ዘለዎ ኣበርክቶ ዕዙዝ ብምዃኑ ቀጻሊ ከም ዝጽግንዎ ዝሓበሩ ነበርቲ እተን ምምሕዳራት ከባቢ፣ ብግልቦቶም ዘካይድዎ ጽገና ነባሪ ፍታሕ ዘምጽእ ስለ ዘይኮነ፣ ምምሕዳር ዞባን ካልኦት ኣካላትን ኣበርክቶ ክገብሩ ኣዘኻኺሮም። ድሕሪ እዛ ሓጻር መሰጋገሪት ሃገራዊ ዜና ሒዝናልኩም ክንምለስ ኢና። ንምክትታልኩም ደጊምና ብኽብሪ ንዕድም።